عيد مبارك عيد، عيد مبارك عيد، عيد مبارك عيد. ዘይኑ ነቢ፣ ዘይኑ ነቢ፣ ዘይኑ ነቢ፣ ዘይኑ ነቢ። ዘይኑ ነቢ፣ ዘይኑ ነቢ፣ ዘይኑ ነቢ፣ ዘይኑ ነቢ። አንቱን ማግኘት ላረገው ሀጃው መቼ ነው ቀኑ ጠይባ መሄጃው? ዘይኑ ነቢ፣ ዘይኑ ነቢ፣ ዘይኑ ነቢ፣ ዘይኑ ነቢ። መሸም ነጋ እየታወሰው ናፍቆቱ ጠንቶ እያስለቀሰ። ዘይኑ ነቢ፣ ዘይኑ ነቢ፣ ዘይኑ ነቢ፣ ዘይኑ ነቢ። ከሰሱ ሲራ እያሳፈረው በሀሳብ መዲና የሚሻገረው በሸማኢሉ የሚተረከው ወስፎ ወዳጁን እጅግ ማረከው። ኣሰላሙ ዓለይኩም ወረሕመቱላህ ወበረካቱ። መሓመድ ራጁ ይበሃል። ነሽዳ ኣቀናባሪ እየ። ዒድ ኣልፈጥር ምኽንያት ጌርና ምስ ጋዜጠኛ ትቕደም እንደሻው ዝገበርናዮ ጻንሒት ክትከታተሉ ብኽብሪ ዕድም። የቐንየለይ። ዘይኑ ነቢ፣ ዘይኑ ነቢ፣ ዘይኑ ነቢ። መሸም ነጋ እየታወሰው ናፍቆቱ ጠንቶ እያስለቀሰ። ዘይኑ ነቢ፣ ዘይኑ ነቢ፣ ዘይኑ ነቢ። የቐንየልና። ሰላም ጥዒና ይሃበለይ ተመልከትና። ኣብ ናይ መሓመድ ራጁ ስቱድዮ ኢና ተረኺብና ዘለና። ከምቲ ቅድም ዝበለ ድማ መንዙማ። ብመንዙማ መደብና ክምሰስ እዩ ማለት እዩ። የኽብረለይ ማሜ፣ ናብ ስቱድዮ ዓዲምካኒ ብመንዙማ መሲስናዮ ወግዒ ክነካይድ ስለ ዝፈቐድካለይ የመስግን። ኣነ እውን ኣኽቢርኪ ስለ ዝመጻኺ ናብ ስቱድዮ ዝኣክል ብጣዕሚ የቐንየለይ። ኣብ ዒድ ኣልፈጥር ተራኺብና። ጾም ሓሊፉ። ጾም ከመይ ነይሩ? ጽቡቕ ነይሩ። ብጣዕሚ ደስ በሃሊ ነይሩ። ኣልሓምዱሊላህ። ምስ ስራሕ ከመይ እዩ? ይኸብድ ዲኹም? ምስ ስራሕ ያው ብዙሕ ኣይኸብድን። ያው ግን እንታይ እዩ፣ እቲ ናይ ስራሕ ኩነታት ዝተወሰነ ቅንስ ተብል ኢኺ። ምኽንያቱ ናብቲ እስላማዊ ዝኾነ ነገር ግዜ ከይወስዱ ተሕልፊ ብዱዓ፣ ብቁርኣን ስለ ዝሓልፍ እቲ ግዜ፣ ንእሽቶ እቲ ናይ ስራሕ ኩነታት እውን ዝተወሰነ ናይ ምቕናስ ባህርታት ኣሎ። ግን ጽቡቕ ሓሊፉ፣ ኣልሓምዱሊላህ። ደስ ይብል። عيد مبارك عيد، عيد مبارك عيد، عيد مبارك عيد. ተመልከትና፣ መሓመድ ራጁ ጥበበኛ እዩ። ከምቲ ዓንተው ተራኽብዎ ወይ ድማ ኣብዚ ቅድሚትና እውን ኮምፒውተር ኣሎ። ምስ ነሺዳ፣ መንዙማ ዝመስሉ ስራሕቲ ሙስሊማት እዚ ክነጥፉ ተለዉ፣ ኣብዚ ጥበብ እዚ ክነጥፉ ተለዉ፣ ኣብዚ ምስጋና እዚ ክነጥፉ ተለዉ፣ ካብቶም ዘወሃህዱሎም ሰባት ሓደ መንእሰይ ወይ ድማ ንኡስ እንብሎ መሓመድ እዩ እሞ፣ እቲ ምውሃድ ከመይ እዩ? ማሜ፣ ነሺዳ፣ መንዙማ ክምውሃድ ተሎ ስራሕቱ እንታይ እዩ ዝመስል? ምውሃድ ክበሃል ከሎ መጀመርያ ዜማ ይስራሕ፣ ካብኡ ብድሕሪኡ ግጥምታት እውን ይጸሓፍ። ብድሕሪኡ ናብ ስቱድዮ ዝምጻእ፣ ናብ ስቱድዮ ክመጽእ ከሎ ኸኣ ድቤ ንምጥቃም እውን ዝኸውን መንዙማ እንድሕር ኮይኑ ለምሳሌ ድቤ ንጥቀም ማለት እዩ። ብድሕሪኡ ኳየራት፣ መዐጀብቲ ዝበሃሉ ድምጽታት ተወሲኾም እሱ እዩ ያው ምውሃድ ዝበሃል። ግን ሕዚ ሃው ድቤ ክትብል ተለኻ እንታይ ትዝ ኢልኒ፣ ናብቲ ናብ ባህልና ክንወስዶ እሞ ብዓይኒ ሕልና ቆልዑ ኮይንና ንሕና ላብ መንደርና ንሪኦም ሙስሊማት ኣዕርክትና፣ ከምዚ ዒድ ኣልፈጥር ትኾን ተሎ፣ ረመዳን፣ ኩሉ በዓላት ክመፁ ተለዉ፣ ሓደ ሓደ ሻዕ ከበሮ እኒኣ ተቐሚጣ ትውቃዕ። ድቤ እዋ። ድቤ። እወ፣ እሳ ቆልዑ ኮይንና እውን ስለ እንፈልጣ፣ እሳ ሕዚ ናብ ዘመናዊ ክትመጽእ ትኽእል ዶ? ኣበይ ትኣቲ? ከመይ ኢላ ትመጽእ? እታ ድምጺ ባዕላ ትመጽእ ዶ? ባዕሉ እቲ ድምጺ ንምርካብ እኳ ይኸብድ እዩ። ግን ኣለዉ ሶፍትዌራት ባዕልና ነቃምሞም፣ ምስቲ እናሰማዕናዮ ዝዓበና ድምጽታት ብዝመሳሰል መልክዑ ጌርና ኤዲት እንዳገበርና፣ ዝተወሰነ ስምዒቱ ናብኡ ክመጽእ ንገብሮ ኢና እምበር፣ ባህላዊ ኩሉ ግዜ ባህላዊ እዩ ክመጽእ ኣይኽእልን። እታ ድቤ ትዝ ስለ ዝበለትኒ እያ። ቀደም ቆልዑ ኮይንና ስለ እንፈልጦ፣ ከመይ ኢላ ኣብ ኮምፒውተር ትመጽእ። ሎሚ ምስ ቴክኖሎጂ እውን ተተሓሒዙ፣ ዳርጋ ኩሎም መሳርሕቲ ሙዚቃ ትብሎ ወይ ድማ ምስ ናይ መንዙማ፣ እዚኣቶም ስራሕቲ ናይ ሃይማኖት እውን ኣተሓሒዝካ፣ እቶም ትደልዮም ባህላዊ ትብሎም ኣቑሑት ወይ ድማ ትጥቀመሎም ነገራት ናብ ኮምፒውተር ብሶፍትዌር ናይ ምምጻእ ዕድል እውን ይሰፍሕ ኣሎ እዩ። ምናልባት ስራሕ ዶ የቕልል? ስራሕ ይቐልል እዩ። ግዴታ ከዓ ምስ ግዜ እውን ክንጓዓዝ ስለ ዘለና ብዝተፈላለየ መልክዑ ኣፕዴት እናተገበሩ ብቻ ፅቡቕ ለውጢ ኣሎ ኢለ ይሓስብ። ከምቲ ኦሪጂናሊቲ እኳ ተዘይኮነ ግን ምስ ግዜ ፅቡቕ ለውጢ ኣሎ። ስራሕትኻ እንታይ ይመስሉ? መናእሰይ ላመፁ የስርሑ ዶ? ስራሕትኻ ኣበይ ደረጃ በፂሑ? ክትጅምር ተለኻ ናብዚ ናይ ሃይማኖት ስራሕቲ ኣቲኻ ክትጅምር ተለኻ ሕዚ ዘለኻዮ ብርኪ እቲ ምዕባለታት እንታይ ይመስሉ? እወ፣ ሕዚ ብትግርኛ ደረጃ እንድሕር ርኢና ብዙሕ ተሰሪሑ እዩ ንማል የቸግር እዩ። ዳርጋ የለን ክበሃል ይከኣል ብትግርኛ ዝስራሕ መንዙማ ይኹን ነሽዳ ማለት እዩ። ግን ሓደ ሓደ ግዜ ዓበይቲ ፕሮግራማት ክህሉ ከለዉ ብናይ በተለይ ኣብዚ ኣዲስ ኣበባ ዝዘጋጀው ናይ መድረኽ ስራሕቲ፣ ሚንበር ዝበሃል እስላማዊ ቴሌቪዥን ኣሎ። እሱ ዘዘጋጀዎም ናይ ጎዳና ኢፍጣር ይኹን ናይ ዝተፈላለዩ እስላማዊ ፕሮግራም ክዘጋጀው ከለዉ ኢሉ ከም ቅመም እዩ ትግርኛ ዝውሰኽ እምበር ፐርፐዝሊ ብትግርኛ ጥራሕ ዝስራሕ ነሽዳ ይኹን መንዙማ ብዙሕ ኣይተለመደን። ዳርጋ የለን ክበሃል ይከኣል። ይደክም ኣሎ ማለት እዩ። ክምዕብል ድማ ሕና ንደሊ ኢና። ስለዚ ኣብ ናይ ብፍላይ ኣብ ቋንቋና ምስ ከምዚኦም ዝበሉ ሃይማኖታዊ ስራሕቲ፣ ኪነ ጥበብ፣ ስነ ጥበብ ንብሎ ነገር ዓቢና ክንወፅእ፣ ዓርስና ክነላሊ መገዲ ዝኸፍተልና ሓደ ነገር፣ ሓደ መንገዲ እዩ እሞ ዓርስና ናብ ቅድሚት ክነምፅእ፣ ብፍላይ ድማ ኣብ ስራሕቲ ዝትነጥፉ ሰባት መናእሰይ፣ መሓመድ የውቅስለይ እዩ፣ በሉ ዶ ኣበርትዑ፣ ምፁታ መፂኹም እውን ኣስርሑ ይበሃል እዩ። ክንብርትዕ ይግበአና ክንብል ንፈቱ። ሕዚ ዜሮ ዜሮ ለራኸበና ኣብ ጾም እውን ተጸኒሑ እዩ። ማሕበረሰብ ሙስሊም እውን ኣብ ጾም ጸኒሑ። እዚ ድማ ዒድ ኣልፈጥር ኮይኑ እንኳዕ ደስ በለካ፣ እንኳዕ ደስ በለክ፣ እንኳዕ ኣብጽሐካ ዝበሃለሉ ሰዓት እዩ እሞ ምስቲ ጾም ኣተሓሒዝና ቁሩብ እስቲ ማሕበረሰብ ሙስሊም ክጾም ከሎ ካብ ቆልዓ እስካብ ዓብዪ ከመይ እዩ ዝጽወም? ክተፍጥር ተለኻ ከመይ ኢልካ ተኣኻኺብካ ተፍጥር? ምስ ሓውካ ምስ ገራውትኻ ኣተሓሒዝካ እንታይ ይመስል እስቲ ብዓይኒ ሕልናኻ? عيد مبارك عيد، عيد مبارك عيد، عيد مبارك عيد. ያው ጾም ማለት ኩሉ ነገር እቲ ኣብ ኖርማል ሰዓት ትገብርዮ ይኹን ወላ ምስ ስራሕ ተተሓሒዙ ካብ ቤተሰብ ርሒቅኪ ትገብርዮ ነገራት እሱ ተሪፉ ናብቲ እስላማዊ ነገር ፎከስ ጌርኪ ምስ ቤተሰብ ኾንኪ ጸዮምኪ ውዒልኪ ምስ ቤተሰብ ኾንኪ ክተፍጥሪ ዘሎ ድባብ እሱ ዓርሱ ዝኸኣለ ኣብ ረመዳን ውሽጢ ዝግበር ነገር እዩ እና እቲ ድባቡ ባዕሉ ብጣዕሚ ደስ ዝብል፣ ብቐንዱ ድማ እቲ እስላማዊ ዝበሃል ቁርኣን ምቕራእ፣ ዱዓ ምግባር፣ ዚክር፣ ንዝተጸገሙ ወገናት እንትን ምሃብ ሓደ ኣካል ናይቲ ረመዳን ጾም እዩ እና ደስ ዝብል ኩነታት እዩ ዝሓልፍ። ካብ ክንደይ ዓመት ጀሚሩ ይፍቀድ? ከከም ዓቕምኻ ህፃውንቲ። ዓቕሚ ዘለዎ ኩሉ ክጾም እዩ ዝግበር። ግን ኩሉ ድማ ነናይ ባዕሉ ምኽንያት፣ ለምሳሌ ብሕማም ይኹን ጥንስቲ ሰበይቲ እንድሕር ኮይና እውን ኣይፍቀድን ክትጾም። እወ፣ ጥዕና ዘይብሉ። ጥዕና ዘይብሉ፣ ብዝተፈላለየ ኣካላዊ ዝኾነ ጸገም እንድሕር ህልይዎ ኮይኑ ንክትጾም ግዴታ የብሉን። ዝኸኣለ ግን ንክትጾም ኣለዎ እዩ ዝብል እዩ። ጽቡቕ። እስቲ ምናልባሽ ምስ ናይ ሃይማኖት እስልምና ተሓሒዝና ሓደ ሕጊ እኒኦ፣ ቁርኣን ምቕራእ ዝበሃል ነገር ኣሎ እሞ፣ ብዙሕ ግዜ ቆልዑ እውን፣ ካብ ቆልዑ እውን ጀሚሮም ወለዲ የለማምዱ እዮም፣ ተለማሚዶም ተምሂሮም ክዓብዩ ይግበር እዩ ይብል እሞ፣ ምናልባሽ መሓመድ እውን ቁርኣን ቆሪእኻ ዶ? ተቆሪእኻ ካብ ክንደይ ዓመትካ ጀሚርካ? ንፉዕ ዲኻ ኸ ዝብል ነገር እውን ክንሓትት ኢና። ቁርኣን ምቕራእ ያው እስላማዊ ግዴታ እዩ። ምክንያቱም ገና ቆልዓ ኮንኪ ብቁርኣን ኢኺ ትጅመሪ። ያው እቲ ሃይማኖት ባዕሉ ስለ ዘገድደኪ ማለት እዩ። ቁርኣን እንድሕር ዘይቀሪእኺ ያው ትርጉም የብሉን ማለት እዩ። ቁርኣን ክተንብቢ ኣይትኽእልን። ብቻ ዘለዉ ነገራት፣ እስላማዊ ዝበሃሉ ነገራት ክትገብሪ ኣይትኽእልን ማለት እዩ። ስለዚ ኣነ ቆልዓ ኮይነ ቀሪአ እየ። ግን እንታይ እዩ፣ በቲ ሒዝክዮ ዝዓበኺ ነገር ትቕጽሊ ዶ ኣይትቕጽልን ካሊእ ሕቶ ኮይኑ ማለት እዩ። ግን ግዴታ ቁርኣን እስላማዊ ግዴታ እዩ። ኩሉ እስላም ዝኾነ ክቐርእ እኒሄዎ ዝብል ክስታይ ኣሎ ማለት እዩ። ብዝኾነ ግን ቁርኣን ብዝተኻእለ መጠን ህፃናት እናተለማመዱ ምስ ወለዶም፣ ምስ ኣሕዋቶም፣ ምስ ዓበይቲ ኣሕዋቶም እናተለማመድዎ ክመፁ ዝግባእ ናይ ማሕበረሰብ ሙስሊም እዚ ከም ሓደ ሕጊ ምዃኑ እውን ተማሂርናሉ ኣለና ማለት እዩ። ማሜ፣ ጾም ነይሮም። ኣብቶም ጾማት እስቲ ምናልባሽ ካልኦት ዝግበሩ ነገራት ተሃልዮም፣ ምስ ሰብ ኮይንካ ትሰርሖም ስራሕቲ፣ ብማሕበር ኮይንካ ተደራጅኻ ከምዚ ምስ ኣሕዋትካ ተሕልፈሉ ግዜ፣ ኣብ ጾም ግዜ እንታይ እንታይ ኣሎ ንብል ነገር ምስ ጸሎት እውን ክተሓዝ ይኽእል እዩ እሞ ከመይ እዩ ክሓልፍ ዝኽእል? እወ፣ ያው ከምቲ ዓንቶ ዝበልኩኺ፣ ረመዳን እንድሕር ኮይኑ፣ እቲ ዋና እንታይ እዩ? ምስ ፈጣሪኻ ምርኻብ እዩ። ብዱዓ፣ ንዝተጸገሙ ወገናት እውን ብምርዳእ፣ ብደንቢ ግዜኽስ ካብ ካሊእ ግዜ ብዝሓሸ መልክዑ ኣብ ቁርኣንን ኣብ ዱዓን ተሕልፍዮ ወርሒ እዩ። ስነ ልቦናኻ እውን ስብስብ ይብል፣ እክብ ይብል መስለኒ። እወ፣ እወ፣ ከምኡ ስለ ዝኾነ ስለ ተሕልፍዮ፣ ያው ምስ ካሊእ ከዓ እንታይ እዩ ኣሎ፣ ናይ ባዕሉ ዝፈጥሮ ድባብ ኣለዎ። ኣብ ረመዳን ክበሃል ከሎ፣ በተለይ ኣብቲ ኣፍጥር ሰዓታት፣ ሞር ዱዓ ትገብርሉ፣ እንደገና ምስ ቤተሰብ እውን ደርፊ ይስራሕ፣ ሳምቡሳ ይስራሕ። እሱ ባዕሉ ዓርሱ ዝኸኣለ ድባብ እዩ። ብዝኸኣልክዮ መጠን ዝተጸገመ ወገናት እንተልዮም ምርዳእ እውን ሓደ ኣካል ናይቲ ረመዳን ክትገብርዮ ዝግበአኪ ግዴታ ሓደ እዩ። ስለዚ ከምኡ ዓይነት ኩነታት እዩ ዝሓልፍ። ብፍላይ ኣብቲ ናይ ምትሕግጋዝ ኣዮኻ ናይ ምባል ሓውኻ፣ ጎረቤትካ ሓውካ፣ ጠቕላላ ከም ማሕበረሰብ እንታይ እዩ ረብሕኡ ትብል፣ እንታይ ጥቕሚ ኣለዎ ኢልካ ትሓስብ? ሓደ ከምቲ ዝበልኩኺ ኣብ ረመዳን እቲ ግዴታ እዩ። ሓደ እሱ፣ ካሊእ ከዓ እንደገና ምስቲ ሕዚ ዘሎ ብዝተፈላለየ ኩነታት ህዝቢ ንህዝቢ፣ ሓው ንሓው ዝፍጠር ልክዕ ዘይኮነ መንገዲ ከም ሓደ፣ ከም መፍትሒ፣ ከም መቀራረቢ እውን ክውሰድ ይከኣል እዩ። ስለዚ ጽቡቕ፣ ብዙሕ ትርጉም ኣለዎ። ካብቲ ምብላዕ ምስታይ ሓሊፉ፣ ካብኡ ሓሊፉ ጥብቕ ዝበለ ሕውነት ይፈጥር። ጽቡቕ። ሕዚ ኣብ ዒድ ኣልፈጥር ኢና እኒኤና። عيد مبارك عيد، عيد مبارك عيد، عيد مبارك عيد. ኣብ ጾም ትፍታሕ ተሎ ወይ ድማ ዒድ ኣልፈጥር ትኾን ተለለ፣ ትህልወልካዮ ድባብ ብልጸበቐ ኩነታት ግፍሕ ብልበለ፣ ምስ ምግቢ እውን ተተሓሒዙ፣ ምስ ሓውካ እውን ተኣኻኺብካ ካብ ርሑቕ ተይቀረየ መፅዩ፣ ምስ ሓው እውን ተኣኻኺብካ ተሕልፈሉ ግዜ እዩ። ዒድ ኣልፈጥር ትኾን ተሎ፣ እቲ ኩነታት ካብ ጾም ተሸጋጊርካ ላብቲ መዓልቲ ክትበጽሕ ከለኻ፣ እቲ ድባብ እስቲ ንርኣዮ፣ እሱ ኸ ከመይ ኢኹም ተሕልፎ? ያው ዒድ ኣልፈጥር እሱ እውን ያው ተመሳሳሊ እዩ፣ ምስ ቤተሰብ ኢኻ ተሕልፍዮ። እንታይ እዩ እቲ ኣፈላላዩ? ጾም ተፈቲሑ ይብላዕ። ያው ምስ ቤተሰብ ስፍሕ ዝበለ ግዜ ናይ ምዝንናይ ግዜ እውን ክኸውን ይኽእል፣ ተሕልፍዮ ማለት እዩ። ኣብ ጾም ኮንኪ፣ ጾምኪ ኩሉ ነገር፣ ኩሉ መንፈስኪ ምስ ፈጣሪ ትራኸብሉ ግዜ ይኸውን ማለት እዩ። ጾም እንድሕር ተፈቲሑ ግን፣ ያው ኦረዲ ይብላዕ እዩ፣ ምስ ቤተሰብ ኮንኪ ናይ ምዝንናይ ናይ ፌስታ ግዜ ይኸውን ማለት እዩ። እወ፣ ደስ ዝብል ግዜ ይሓልፍ። ምስ ጎረባብቲ እውን ከምኡ ይመስለኒ። እንታይ እንታይ ይዳለው እስቲ ዝተወሰነ? ደቂ ኣንስትዮ ኣብዚ ይፍተና እየን ብደንቢ ተመልከትና። ምክንያቱ ናይ ምግቢ ጉዳይ፣ ናይ ዝብላዕ ናይ ዝስተይ ጉዳይ ደቂ ኣንስትዮ ተዓጢቐን ዝሰርሓሉ ግዜ እዩ እሞ፣ ክርስትያናት እውን ዝፅውዕሉ ግዜ እዩ። ንክርስትያን ሕዚ እንታይ ይቐርብ፣ እንታይ ይስተይ፣ እንታይ ይብላዕ፣ ሙስሊም ማሕበረሰብ ጎረበት ትመፅእ እውን ናይ ባዕሉ እውን ኣለዎ እሱ። እዚኦም እስቲ ንርአዮም። እቲ ውሕልና እውን ደቂ ኣንስትዮ ተለና ክንሪኦ ኢና። ያው ብኣውርኡ ዝተፈላለየ ዓይነት ምግቢ ይስራሕ፣ በርዚ ይብረዝ፣ ኣባዕኸ እውን ከምኡ። እዚኣቶም ልሙዳት ነገራት እዮም። ድሓር ከምቲ ዝበልኩኺ፣ ምስ ጎረቤት ክርስትያን ኣሕዋትና እውን ክህልዉ ስለ ዝኽእሉ፣ ምስኣቶም ንዓኣቶም ዝኾን ምግቢ እውን ተዘጋጅዩ፣ ዘቀራርብ ጽቡቕ ዝኾነ ድባብ ዝፈጥር ይዘጋጆ ማለት እዩ። ግን ከምቲ ዝነገርኩኺ ሞር ኣባዕኸና ብርዚ ኣብ ዒድ ኣልፈጥር ዘይቐሪ ነገር እዩ። ትኽክል። ድርሻ ኸና ደቂ ኣንስትዮ ገፊሕ እዩ መቸም። ክምስገና ይግበአን። እወ፣ ድኻም ብዙሕ ኣለዎ፣ ስራሕቲ ብዙሕ ኣለዎ። ደቂ ተባዕትዮ ይሕግዙ ዶ ኣብቲ ሰዓት እሱ? እንታይ ትሕግዙ? እንታይ ትሕግዝወን ደቂ ኣንስትዮ? ተባዕታይ ናይ ባዕሉ ዝኾነ ስራሕ ኣለዎ። ኣብቲ ሽዑ ግዜ ቁሩብ ይፅዕቕ ኢለ እየ። ቆልዑ ተሃልዮም፣ ኣዶ ተሃልያ፣ ወይ በዓልቲ ገዛኻ ተሃልያ፣ ስራሕ እውን ብዙሕ ዝበለ ኩነታት ስለ ዘሎ፣ ኣብቲ ምትሕግጋዝ፣ ብፍላይ ኣብዚ ሰዓት እዚ ንኡሳት ኮይንካ፣ መናእሰይ ሰብ ሓዳር ኮይኖም ኣብቲ ምትሕግጋዝ ልሙድ ላኾነ መፂኡ እዩ። ወዲ ተባዕታይ እውን እታ በዓልቲ ገዝኡ ይሕግዛ። ስለዚ ብፍላይ ከምዚ በዓላት ክኾን ተሎ ድማ እታ ጓል ኣንስተይቲ እወ፣ ግዴታ እዩ። ብዝኸኣሎ መጠን ንበዓልቲ ገዝኡ ይኹን ኣዲኡ ነቡኡ ክሕግዝ ግዴታ እዩ። ስለዚ እቲ ምትሕግጋዝ ዝነበረን ዘሎን ስለ ዝኾነ፣ እወ። እቶም ዓንቶ መንዙማ መእተዊና እውን መንዙማ ነሺዳ ንብሎም ስራሕቲ እውን ኣለውካ። ዓንቶ እውን ኣልዒልናዮም ነይርና ኢና። እሳቶም ኸ ኣብ ምንታይ ምንታይ ግዜ እዮም ዝድመፁ? ኣብ ጾም ግዜ ዝድመፅ ንበይኑ ዝተቐመጠ ካታጎሪ ዘለዎ፣ ድሓር ኣብ ጾም ምስ ተፈትሐ ድማ ኣብቲ በዓላት ክኾን ተሎ ዝድመፁ ኣለዉ ዶ? እዚኦም ከመይ እዮም ዝፍለዩ? እወ፣ ሕዚ መንዙማ ነሽዳን እንድሕር ወሲድና፣ ነሽዳ ኢንተርናሽናል እዩ። ኣብ ካሊእ ዓለም ወይ ዓረብ ወይ ካብኡ ወፃኢ ዘለዉ ነሽዳ ይበሃል ማለት እዩ። ዓርሱ ዝኸኣለ ኩሉ ነናይ ባዕሉ ፈጣሪኦም ዘመስግንዎም ክስታይ ኣለዎም ማለት እዩ። መንዙማ ግን ሓደ ኣብ ኢትዮጵያ ጥራሕ እዩ። ከምዚ ኣብ ኢትዮጵያ ዝርከብ ቅኝት ጥራሕ እዩ። እወ። ከምዚ ኣብ ሙዚቃ ቅኝታት ኣለዉ። ኣብ ናይ ኢትዮጵያ ባቲ፣ ኣንቺሆየ ገለ ዝበሃሉ። መንዙማ ኣብ ኢትዮጵያ ጥራሕ እዩ ዝርከብ። ኣብ ካሊእ ዓለም መንዙማ ዝበሃል የለን። ስለዚ ናይ ባዕልና ቅኝት እዩ። ግን ያው ፈጣሪና ነመስግነሉ ሓደ ስኬል እዩ። ኣብ ረመዳን ተወሲድና ግን ዱዓ ቁርኣን ጥራሕ እዩ ዝቕራእ። ግዴታ ብመንዙማ ክበሃል እውን ግዴታ ኣይኮነን። ግን ኣብ ረመዳን ምስ ፈጣሪ ክትራኸብሉ ብመንዙማ ከይኮነ ወይ ብነሽዳ ከይኮነ ብቁርኣንን ብዱዓን እዩ። ስለዚ ብልበለፀ ኣብቲ ናይ ጾም ግዜ ኣብቲ ናይ ጾም ግዜ ብዱዓን ብቁርኣንን ኢኻ ተሕልፊ። ስለዚ መንዙማ ክበሃል ግድን ኣይኮነን ማለት እየ። መንዙማ ግን ናይ ባዕልና ቅኝት ኢልካኒ። ተፋሊጡ እዩ ዶ ኢልካ ትሓስብ? ብፍላይ ሕዚ ናብ ዓዲ ዓረባት ተኸይድካ ነሺዳ ዓለም ለኻዊ ኢልካኒ። መንዙማ ናይና ተኮይኑ ከምዚ ባቲ ንብሎ ዓይነት ናይና ተኮይኑ ለፋልጥናሉ መንገዲ ኣሎ ዶ? ዓቂብናዮ ዶ? ክንደይ ኣክል ኣብ ካልኦት ዓድታት ይስምዑ ይድመፅ ወይ ድማ ይፍለጥ? እዚ ናይ ካትም ምዃኑ እኮ ንፈልጦ ኢና ይብሉና ዶ? ኖ፣ ሕዚ እንታይ ከምቲ ዓንቶ ዝበልኩኺ ብኢትዮጵያ ደረጃ ንእሽተይ ይሕሽ እምበር ኣብ ትግርኛ ተመፂኺ ኣይተሰርሐን። እንኳን ዶ ዓለም ለኻዊ ክኾን ገና ገና ብዙሕ ነገር ይቐሪ እዩ ተሰሪሑ ንክበሃል ማለት እዩ። ስለዚ ብዙሕ ስራሕቲ ይፅበየና እዩ። ከምቲ ኣባና ጥራሕ ምርካቡ ክፍለጥ ብዓለም ለኸ ደረጃ ኣፍልጦ ክወሃቦ ብዙሕ ክንሰርሕ ኢና ዝብል እምነት ኣለኒ። ገርም እዩ። ተመልከትና፣ እዚ ዝመስል ሃፍቲ እዩ እምበኣይ እኒኤና። ብፍላይ ከምቲ መሓመድ ዝገልጾ ዘሎ ናይ ባዕልና እንብሎ፣ ናይና መግለጺ እንብሎ ስራሕቲ ከምዚኦም ዓይነታት ዓርስና ኣብ ምልላይ እውን ገና እውን ሕዚ ከም ዝተርፈና እዩ። ኣወሃሃዲ ስለ ዝኾነ ንሱ እውን ኣጸቢቑ ስለ ዝፈልጦ እቲ መገዲ ገና ይተርፈና እዩ። ኢትዮጵያ ብዙ ክትፍለጥ ጻዕሪ ክግበር፣ ንቕድሚት ክጉየ ይግባእ ዝብል ነገር እውን ይልላዕ ኣሎ። ግን ኣብዚ ኣነ ብዙሕ ከም ዝስራሕ ኣሎ እዩ ዝርደአኒ ነይሩ ከም ባዕለይ። ግን ድማ ገና እዩ። ምክንያቱ በየቦትኡ ክንሰምዖም ንኽእል ኢና። መንዙማ፣ ነሺዳ ከምቲ ኣነ ዝፈልጦ ኩሉ ሰብ ይፈልጦ እዩ ኢለ እየ ዝሓስብ ኣነ። ስለዚ ጥልቕ ኢልካ ትኣተለኻ ግን ብዙሕ ይተርፍ እዩ ዝብል ነገር እየ ኣነ ወሲደ። ኣብዚ ኣብ ምልላይ ናንባዕልና እጃም ክንሰርሕ ይግባእ ኢለ እየ ዝሓስብ። ኣብ በዓል ኢና እኒኤና ትብሎ ነገር ተሃልዩ፣ ምናልባሽ እንኳዕ ኣብፀሐኩም ትብሎም ቤተሰብ ተሃልዩካ ወይ ድማ ፍልይ ዝበለ ሓሳብ እውን ተሃልዩካ ዕድል ክበካ ማሚ። ኣሰላሙ ዓለይኩም ወረሕመቱላህ ወበረካቱ። እምበኣር ንኩለኹም ኣመንቲ እምነት እስልምና ኣሕዋተይ መተዓቢተይ ዒደል ሙባረክ ወዓላ ኣንቱም ቢኸይር ክብለኩም እደሊ። የቐንየለይ። ተመልከትና፣ መሓመድ ራጁ ንኡስ እዩ። ከምቲ ዓንቶ ዝረኣኹምዎ ድማ መንዙማ፣ ነሺዳ እናወሃሃደ ናይ ባዕሉ እጃም እናወፈየ ዘሎ ንኡስ እዩ እሞ ናብዚ ናብ ስቱዲዮ መፂና ክንሰርሕ ምስኡ ክንውዕል ዕድመ ገይሩልና፣ ንዑ ጸገም የብሉን ኣሕዋተይ ኢሉ ተቐቢሉና። እሕና ድማ ብሽም ተመልከትና ኢና ነመስግኖ። ንማሜ እውን ኣብ ዒድ ኣልፈጥር እንኳዕ ኣብጽሐካ፣ ጾም ሓሊፉ ተፈቲሑ ናብዚ እንኳዕ በቃዕካ ክብል ይፈቱ እሞ፣ ምስ ስድራኻ፣ ምስ መላእ ስድራኻ፣ ኣሕዋትካ ኩሎም እንኳዕ ኣብጽሐካ ክብል ይፈቱ። የኽብረለይ። ኣነ እውን ብጣዕሚ የቐንየለይ፣ ኣኽቢርኪ ናብ ስቱድዮ መጺኺ ኢንተርቪው ስለ ዝገበርክለይ የቐንየለይ። ሽኩረን። የቐንየልና፣ ክብረት ይሃበልና። ስለዚ ጻንሒትና ኣብዚ ኢና ክንዛዝሞ ተመልከትና። እዚ መደብ ኣዳልየ ዘቕረብኩልኩም ትቕደም እንደሻው እየ ነይረ። ንኹልኹም ሰዓብቲ እምነት እስልምና ድማ እንኳዕ ኣብጽሐኩም ዒድ ኣልፈጥር ክንብል ንፈቱ። ሰናይ ግዜ ይኹነልኩም። ይፍረደኝ ኣፍቃሪ ሙሂቡና ሸምግላ።